ሰላም ሰላም ኮራት ተኸታተልቲ ብዘለኹምዎ ኮንኩም ነዛ ቪድዮ ትሪኡ ብምልኡኹም ሰላምኩም ብዙሕ ትርፍ ይበለለይ። ነዛ ቻናል ሓድሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እውን ላይክ ብምግባር ጀምርዋ። ሎሙዓንቲ ካብ ገዛይ ወፅየ ኣውዝሮትየ ክውዕልና ሓቢርኩምኒ ክሳብ መጨረሻ ምሳይ ተኸታተሉ። ያው በይነይ ከተማ ወፅየ ኣይፈልጥንና ካብ ሎሙዓንቲ ክሙኩረየ ማለት እዩ። ኣብዚ ንግሆ ተሲኤ ሻወረይ ወሲደ ከምዚ ኢለ እናተዘጋጀኹ እየ ንምኻድ ማለት እዩ። በዚ ኣጋጣሚ እዛ ትሪእዋ ኣለኹም ግሪስሊን ቆንጆ ግሪስሊን እያ። ክትጥቀምኣ ትደልያ ክትጥቀምዋ ትደልዩ ሰባት እንድሕር ደኣ ሃሊኹም ብጣዕሚ እያ ቆንጆ ማለት እዩ። 100 ቅርሺ እያ ትሽወጥ ኣብ ዓድና። ኣብዚ ግሪስሊነይ ገይረ ወዳድኤ ክዳን ናብ ምቕያር እየ ኣትየ እኒአኹ። ናብ ዝኾነ ቦታ ክኸድ ተሓሲበ ክዳን ኣብ ምቕያር ግዜ ብጣዕሚ እዩ ዝወስደለይና። ሓንቲ ክደን ከዓ ይውፅኣ ከዓ ሓንቲ ክደን ከዓ ቃሕማል ተኣብየኒ ከምኡ እናበልኹ ብዙሕ ግዜ እየ ዘጥፍእ። ዝሮ ዝሮ ኣብዚ ክልተ መማረፂ ገይረ ያው ሙሉእ ክዳን ክደን ደሊሲ እዚኣ መጀመርታ ተኸዲነያ ነይረ። ብጣዕሚ እንድያ ልስልስቲ ግን ከዓነ ዝኾነ ኣፍ ልባ ጋሕ ናበለ ኣውንስ እዚኣ ገይረ ማለት እዩ። ድሓረ ያው እዚኣ መሪፀ እዚኣ ተኸዲነ ንኽኸድ ወሲነ ክዳውንተይ ኩሉ ናይ ሸይን እዩ። በዚ ኣጋጣሚ ብዙሕ ዘይተኸደንክዎ ክዳውንቲ እኒአና ግን ኣነ ደጋጊመ ዝኽደንን ዝኾነ ዝፈተኽዎን ክዳውንቲ ጥራሕ እየ ማለት እዩ። ኣብዚ ከዓ ጃኬት እናመረፅኩ እየ። መቐለ ንምሸቱ ከባቢና ንግሆ ቁራማ ነገር ስለዝኾነ ከምሽት ስለዝኾንኩ ከይቆረኒ ኢለ ጃኬት ክገብር እናመረፅኩ እየ። እዚኣ ኣይፈተኽዋን እዚኣ ከዓኒ ክኽደና ሞኪረ እዚ ጨጓር ስለዝኾነ ሸጠጡ ኣዊኒ ክንደይ መከራ እየ ከፊተዮ። ብክንደይ ሙኮራ ምስ ኣበየኒ እስኪ ተኸዲና ክሙኩሮ ኢለ ከምዚ ትሪእዎ ኣለኹም ገይረ ተኸዲነ ያው ከፊተዮ ማለት እዩ። ብጣዕሚ መቸገሪ ያው ትሸጠጥሲ ናብዚ ጨጓር ኣትሞ ኣቸግር እዩ ዘብለካ። ዝሮ ዝሮ መጨረሻ ከምዚ ገይረ ሞኪረያ ነገር ግን መቆት ነገር እኒ ደስ ኣይበለትንን። እንደገና ከዓ ቀይረ ናብዚ ሓንቲ ጃኬተይ ተመሊሰ ኢለኩም ይኸው ኣብዚ በቃ እዚአን ገይረ ክኸድ እየ ወሲነ እኒአኹ። ናእዝነይ ገለ እናገበርኹ እየ ብጣዕሚ እየ ዝችኩል ኣለኹ ኣነ በነገራችን ላይ ሰብ እንድሕር ደኣ ወፂረ ብጣዕሚ እየ ችኩልቲ። ቅድሚ ሰዓተይ ክርከብ እዩ ደስ ዝብለኒ ማለት እዩ። በቃ ባህሪ ከምኡ እዩ ህወኹ እዩ። ዝሮ ዝሮ ኣብዚ እናወዳዳእኹ እየ። ኣብዚ ከምዚ ትሪእዎ ኣለኹም ፀጉረይ ብጣዕሚ እየ ፀሊኦ እኒአኹ ወይ በስመ ኣብ ኣነ ሳብሳብ ፀጉሪ ክስራሕ ብጣዕሚ ደስ ዝብለኒ ግን ኣብዚ ሰፈር ከዓ ሳብሳብ ዝኽእላ ብዙሕ የለዋንና መጀመርታ ምስ ተሰራሕክዎ ደስ ይብሉ ነይሩ ግን ሓንቲ መዓልቲ ሕድር ይብሎስ ይኸው ከምዚ ኢሉ ፈሪሱ ማለት ኢና። በቃ ሰብዓ ካሬስ እንደይ ዝፈተኽዋ የላንና ብዝኾነ እስኪ ኣነ ሳብሳብ ከዓኒ በቃ ፀጉረይ ኩሉ ግዜ ኣብ ጥቓይ ክህልዋ እየ ዝደልና። እዛ ዝፈትዋ ናይ ፀጉሪ ኣሰራርሓ ከዓኒ ኣሰራርሓ ኣይተመቸየትኒ እኒኣ ከምዚ ትሪእዎ ኣለኹም ብድሕረይ ፈሪሱ እዩ ማለት እዩ። ብዝኾነ ከምዚ በልናና ከምዚ ኢልና ዘኒቕና ንከተማና ከድና ኢና ማለት እዩ። ኣብዚ ናብዚ ዝኸደ ዘለኹ ቦታ የና ነገርኩኹም ነይረ ማለት እዩ። ድምፂ ዓፀዩ ጫጫታ ገለ ስለ ዝነበረ እምበር ብዝኾነ ዝኸደ ዘለኹ ቦታ ከርእየኩም እየ። እስኪ ከተማ ንምውፃእ በይነይ ብጣዕሚ እየ ዝፈርሕ ነይረና። ቴክኖሎጂ ጥዑም እዩ። ኤኣይ ዝበሃል ተጠቒመ ንመቐለ ሓዳሽ እየ ጋሻ እየ ከተማታት ከይጠፍአኒ ብጣዕሚ እየ ዝፈርሕና። ከመይ ገይረ ክወፅእ ፕሊስ ሓገዝ ከየድልየኒ ኢለ ምስ ሓተትክዎ ዝተፈላለዩ ምክርታት ይህቡኒ ነይሩና። ኣነ ከዓ በቲ ዝመኸረኒ መሰረት ወፂየ ያው በቃ ክሙኩር እየ በይነይ ክወፅእ እየ ኢለ ከይደ ይብለኩም ኣብዚ ተኸዳዲነ ይኸው እናኸድኩ እየ። ከመይ ሪኢኹምዎ ክዳነይ ፈቲኹምዎ ዶ ኣጢሙለይ ዶ? ብዝኾነ ያው እስኪ ንዑናይና ከይጠፍእ እናፀለኹምለይ ምሳየይ መቐለ ብጣዕሚ እያ ተደናግረካ ማለት እዩ። ብእውነት በስመ ኣብ ማለት ሰፋሕ ከተማ ምስቲ ምዃነ ኣይመስለኒ ብጣዕሚ እዩ ዘደናገረካ። እስኪ ሎሙዓንቲ ግን ደፊረ ወፂአ እኒአኹ ማለት እዩ። ኣብዚ መጀመርታ ታክሲ ሒዘ እኒአኹ ናብዚ ዝኸደ ዘለኹ ቦታ ክልተ ታክሲ እዩ
ሰባት ናጠየቅኩ ድዩ ብቻ በቲ ኤአይ ዝሃበኒ ምክሪ ኣቢለ ክኸይድ እየ ማለት እዩ። ይኸው ኣብዚ ታክሲ ሒዝና ክሰብዓ ካሬ ንከተማ ገፅና ከድና ኢና ማለት እዩ። ያው መውረዲና ኣብ ዓዲ ሓቂ እዩ። ካብ ዓዲ ሓቂ ንከተማ ንባዕሉ ብዙሕ ጉዕዞ እዩ ዘለዎ። ናይ መቐለ ድሕሪ ሰዓት 4 ሰዓት 5 ኒኣ ፀሓይ ትፍለያ በዘይ ፅላል ክትንቀሳቐስ ኣይትኽእሊ ብጣዕሚ እዩ ኣድካሚ ማለት እዩ። በርግጥ ብታክሲ እንዲኻ ትንቀሳቐስ ግን ከዓ ካብ ቦታ ናብ ቦታ ካብ ታክሲ ናብ ታክሲ ክትከድ ዘለዎ ፀሓይ ክነግረኩም ኣይክእለይ ማለት እዩ። ብዝኾነ እስኪ ናብቲ ውዕለና ከብለኩም እየ። በዚ ጌርና በዚ ትሪእዎ ኣለኹም ዞብ ማዕዶ ትረእየኩምላ ሓወልቲ እዚ ኣደባባይ እዚ ከዓ ማርታ ኣደባባይ ዝበሃል ኢሎምዎ ያው እዛ ትሪእዋ ኣለኹም ማርታ እናተባህለት እያ ትፅዋዕ። ደስ ዝብል ሰፈር እዩ እኒኦ በዚ ከባቢ። በዚ ገይረ ናበየ ክወስደኩም ያው ናብ ዙረት እዩ ዝሮ ዝሮ መጨረሽኡ ግን ናበይ ከም ዝኸድና እውን ክዕለኩም እየ። ክሳዕ ሽዑ ነዛ ቻናለይ ሳብስክራይብ እናገበርኩም ክቡራት ተኸታተልተይ ላይክ እውን ምግባር ኣይትረስዑ። ቪድዮታተይ እናረእኹም ሲ ግን ሳብስክራይብ ከይገበርኩም ስቕ ትብሉ ንምንታይ ይባእ እዩ? ኣነ ብጣዕሚ ዝገርመኒ ግደፉ ባ ግደፉ ሳብስክራይብ ገበሩ። ምንም ከይጎድአኩም ንዓኻትኩም ንዓየ ግን ይጠቕመኒ እዩ እና ክቡራተይ ሳብስክራይብ ገበሩለይ ዘይገበርኩም እንድሕር ደኣ ሃሊኹም ማለት እዩ። በርግጥ ከዓኒኹም ኢኹም ዳርጋ ልዕሊ ፍርቂ ፐርሰንት ትኾኑሲ ቪድዮታተይ ትሪኡ ነገር ግን ሳብስክራይብ ከይገበርኩም ኢኹም ትሪኡ ማለት እዩ። ስለዚ ሳብስክራይብ እናገበርኩም ኣበረታትዑኒ ዞማሓተይ ያው ኣብዚ ቀሪብና ኢና ንዓዲ ሓቂ ክንኣቲ ዓዲ ሓቂ ኣቲና እንዲና ግን ናብዚ መውረዲ ታክሲ ክንኣቲ እናቐረብና ኢና። ካብኡ እንዳሓር ዘሎ እዩ ፈተና ክጠፍእ ድየ ናበየ ክኸድ ሓቢርኩም ክሳዕ መጨረሻ ምሳይ ይፅንሑ እውይ ንዝኾነ ቦታ ሓድሽ እንድሕር ደኣ ኮንካ ድንግርግር እዩ ዝብለካ። በርግጥ 2 ሰሙን ደገይረ ይኸውን ግን ከዓ 2 ሰሙን ኩሉ ግዜ ከተማ ይወፅን ስሕት ኢለ ኢና ወፃኹ ነይረ ንሱ እውን ምስ ሰብ ገለ እየ ዝወፅእ እምበይ በይነይ ወፂ ኣይፈልጥን። ሎማዓንቲ ግን በቃ በይነይማ ክወፅ ኣለኒ ብስሩ ኣነ በይነይ እየ ዝደሊ ክኸደለኒ ኢለ እየ በይነይ ዝወፅእ ኣለኹ እና መጨረሽኡ እንታይ ይመስል ነይሩ ንዝብል ከርእየኩም እየ። መቐለና ከመይ ሪኢኹምዋ? ይኸው ዓድኹም ዓድና ለጊዜው ዝሕዝ ዘላትሉ ኩነታት ነዚ ትመስል። ኣብዚ ገና ካብዚ ሓደ ታክሲ ወረድኩ እኒአኹ ግን እናተጓዓዝና ኢና ነዊሕ መንገዲ እዩ ሓደ 15 ገለ ደቂቃ እዩ ዝኸውን። ኣብዚ ሰባት ጠየቐ ኤአይ ብዘማኸረኒ መሰረት ናይ መቐለ ህዝቢ የዋህዩና ናጠየቕ ክኺድ ኢሉኒ ይኸው ጠየቐ። ኣብዚ ናብዚ ዝኸደሉ ቦታ ታክሲ ሒዘኒ እኽዎ ማለት እዩ። ንዓይደረ ከባቢየ ናኸድኩ ነይረ ያው እናጠየቕካይ ዝሮ ዝሮ ናብ መቐለ ቦታ ክሳዕ ትፈልጦ እናጠየቕኩ በቃ ንክፈልጣ ክምኮር እየ። ኣብዚ ወሪደየ እኒአኹ ማለት እዩ። ኣበይ ከም ዝኾነ ኣይፍልጥን ከተማ ወሪደ እኒአኹ። ናብ ዘይፈልጦ ዓዲ ከይደ ጠፊአ ግዲ ክቡራት ተኸታተልተይ እውይ ደንጉያትኒ ያኒኣ ስልከ እውን ምልዓል ጣብያትኒ እስኪ በበያ ክትመፀኒ በዚ ድያ ክትመፅእ በዚ ድያ ክትመፅእ ጠፊኡኒ እኒኦ ሰፈር ከይጠፍእ ፀልዩ ተበል ማለት እዩ። ሃይ ረኺበያ በዚ መፅያት ምኒኣ ክቡራት ተኸታተል ከምዚ ትርእይዋ ኣለኹም እሊ ሽዑ ኢለ ስኢነያ ጠፊአ ቆልዓ ማትፈተጥፍእ ዶ ደሊኺ ሜሪ همني خي احنا دخي همني خي كاي خطر يخ نفط تحتي بونا نعم همني خي ميروي معي احنا دخي قام سلام مسخوه ثانك يو
هاي طف عندنا فرح انا ده يوزي تعالوا خاينيو اوكي واد سهلي واو اهلين واو كل جزء احمد اعطيني في عقنينيو قنجه خجله طريقه غنى ዝኹላይ ጉዕዞ ናብ ገዛ እዚ ንምምፃእ እዩ ነይሩ ማለት እዩ ናብ ዙሮት እዩ ነይሩ ያው ዝሓፍትና ተስታውስዋ ተኮይንኩም ብሓንሳብ ዝሓለፈ ሰሙን ቪድዮ ሰሪሕና ነርና ኢና ማለት እዩ ሞቡ ዩቲዩበር እያ ትበሃል ንዘይትፈልጥዋ ሕዚ እውን ብላዕሊ ከቕምጠልኩም እየ ንትፈልጥዋ ከዓ ያው ትፈልጥዋ ኢኹምና ይኸው ሎማዓንቲ ከዓ ኣነ ብጊደይ ገዝኣ ከይደ ክጉብንያ ማለት እዩ ንምንታይ ደኣ ሞቤና ትጉብንየኒ ኢለ أنا هون بتراي كم زتري والله كذا أنا مجبنا يا خيدا نيرة دسل مجبي دسل بنا كل نجار صبوا توقعديشنا كذا أنا تمليشنا يلقوا هم زتري والله موزي مجبي تقريو مجبنا بالعنينا مالتيو تنش صحي بتعميز فوتي زرزرو دسل صحي يا قريباتنا هم زتري والله أوزي ناتقلالو ديوم تقول سيلاسي بتعم خمو فتاهم زدلعله بتعب يمزقلالو دو ناس عاوني يوم نيرمنا شريفوينا ننعقنايو أوزي خلص مسبلتو إذا نخص يبيلوا إيدي تيرنيرا ناس عاونا يوم نيرم زرزرو كم تدس بالجزي أحلفنا لكم يو دسين ولد وبتعمينا دس نول تول بعد خان ممقواس مجم كفوتي معتي بزخونة نايلو معنتي وعلنا زنبرة كمز نابلنا نوعنا أو زخلص مسابلته إذا نخص بالواس بتعمي وسفيقوني بينا يسنخا خانخيس خانحمي مخان نقلنا ولتنا غالدوت اللي يعني را اسكي كاوز جزا وزينا أو حاولتي وعنا لنا ناي حاولت فيديو خا بناي موبو توب كلك عيوك سدديو صباح ويدحر صباح خميتات ايديس جيرا كتصدو يا مالوتيو ناتناي زنبرة ناتي مس موبو نا مس حديات مغلب حديات مغلب فلت وزحونا خا حديات مغلب زبن ناي فيسبوك باجلوو بخوم يفلت مسلني يو أنا مكان لما أنتي تلالي يومبر يفلتو نيرا بزخونا زمحواتي دسل بالجيزة أحلفنا وقلنا نزي مسل نيرو ولكم زترفوا لنا خا أما بيوتيوب شانل تزبيو أوزي مسحنا بلينا مسودانا نابونا ناينا آتينا مالتيو زا مسحنا قصع نولع بونا ناون نابسالة النانيرا دحري أوزي بونا ناورديو يهو كم زتريو واللهم ቆንጆ ቡና አይን ደርሆ ዝመስል ቡና እዩ ይኸው ቀይሕ ቡና ደስ በሃሊ ቡና ኣስትያትና መቢቱ ቢብለኩም ምስ መቢቱ ዝነበረና ምዞም ኣሕዋተይ ዝነበረና ውዕሎ ከምዚ ናበለ እዩ ሕዚ እውን ዝተረፈው ለና ኣብና መቡ ዩቱብ ቻናል ተፀበዩ ኣነ ኣብዚ ክፍለየኩም እየ ብጣዕሚ ዝፈተኩም ሕዚ እውን ምብርታዕኩም ኣይፈለየኒ ቡናና ሰቲና ጥዑም ምሳሕውን በኒዕና ኣብ መጨረሻ ሓወልቲ ከጎብንየኪ ኢላትኒ ንሓወልቲ ክንከይድና ካልኣይ ፓርቲ ኣብና መቡ ቱብ ተፀበይና ደስ ልብል ግዜ ናሕሊፍና ቴንኪዩ ሜርሸይ ፍቅርኽና ብልበይ ገና ከይሸወተ ፍልሲ ዘርኢ ፍቅረይ ዓይነና ኣቃመተ ይኣክል ትብልኒ ገና ናጀመርኩ በቃ ብቅዱ ህይወት ተቕሊላ ዓበዱ